سقطها بريزيدنت جيزاوي من محدار تجراي أزرارابيا بزخونلو بيت صحفة بريزيدنت دحر قطري حاتير حبريتا زرقحلو وسانو ماخلاي كوميتين وعلى بريتوريا ملؤ بملؤ زفرس نتجراينا بملؤ كنت التونيو كبلو عيتا جيتات شوردا تقاوي ممو بتوساخ دما ناي كينات صبق ناي سلام حماق يلن عبدان دوي بالكبلون بروفيسور كنديا قبر هيوت تصحيفو ملو باتيز أنحى من قديني مفتاحن مرداءن مفتان الزقالات أفكيد طفاءات مبر زقودل تقام تقراي يلن كبل سالساي ويانا تقراي قاليدو أبو كتما أكسم زركبو مرحت هايمانوت أرثوذكسن إسلامنان بهال متوارن مكببارن متنخار بحبار كم سرحو هارقاليدوم زي أمن كالوتن حيزنا لنا خبر سلامتنا أبز زلخمو يبتاحكم خبركم تخطات التعلتها ومدبنا زيناتات زعلت بارست زينا فليمنا ناب زرزروم كنسكركم سناي مكتال سقطا بريزيدنت جيزاوي من محدار تجراي أزرارابي أبزخونلو بيت صحفة بريزيدنت دحر قطري حاتير حبريتا زرقحلو أبا محبراوي ميديا بشم بريزيدنت تادس ورده بزبلشم قوام بريزيدنت جيزاوي من محدار تجراي ليتنانت جنرال تادس ورده بممثال صحفاتي بتانو خمزلو قاليدلو بريزيدنت ليتنانت جنرال تادس ورده أبا محبراوي ميديا بشموم زفلت أكاونت كم زي بلو من مدبات وي مقلت قوام انتهاليو دما بسرع من قدي كم استقامو كقالت انداليلو بيت صحفة بريزيدنت سلازخونه يبلت حبريتا اتي تادس ورده بزبل زاور زلو ناي فيسبوك اكاونت لمود ناي مدنقار تقبار مخانو كنحبر نفتو يلو اب بيت صحفة بريزيدنت اب زرقحو حاتير حبريتا وسانا ماخلاي كوميتي نوعل بريتوريا ملؤ بملؤ زفرسن تجراي ناب ملؤ كينات زأتونيو كبلو عيتا جيتاتشو ردا تقاويمومو بمجلس ماخلاي كوميتي حوحات صعبو بقوانقو انجليزية اب محبراوي ميديا ملأختي زحلفو أمخاري قدرات مبراق أفريقيا أيتا جيتاتشو ردا زلو عدلات ملؤ بملؤ قدم متنقاقو محبر سبع عالم سقمتي كوسد تقوي عملو اتي عسرت حدا ميازيا خلتشحن عسر شومونتن عام تمرت علاوي زخونه وسانه ماخلات كوميتي نتي بتقامات توحيد زلو زوا عوي سقات تفتر معبال يزبلو أيتا جيتاتشو حوحات نتي بمنغستي فيدرال استقبره ناي جنرال تادس ورده ناي سلطان زمن من نوح بوقعي من طاقك هاو بزقدده نتي قدم خلتشحن عسر تخلتن عام تمرت زنبره كللاوي بايتون مملاس بموسانو نتي سممع بريتوريا بتقبار زفر سقمتو سيدلو كبلو خسيسهم بمساراتتي قدم كينات زنبره بوليتيكاوي محدراوي سقمتتات مفراسو حدا كافتوم قدمت كلاتتي سممع يونيرو لهم يخون برعي تجيتاتشو نلعل حمشت عامتات جزات تجراي وري روحي زلو تمزابلتين خيملسو انقفات كوينو زركب حزدما كل عينة قلقالو تعاطيو نهزب تجراي مدفع السرح زلو اتي نسوم أمخاري زخون وسرعة جنا وعلى بريتوريا أفريس وكبلو تسامعو ميفلطون حوحات زغربو مخنيات بزي قدس ازيو السانزي نتي بسالاس من معنات بريتوريا تفتيرو زلو تنጻጻሪ ሰላም ዝዘርግዩ ዝበሉ አይተጌታቸው እዚ ስምምዕ እዚ ዋላ እኳ ሙሉእ ብሙሉእ ኣይተግበር ክሳብ ሕዚ ግና ናብ ሙሉእ ኩናት ከይተመለስና ንክንጸንሕ ምሕጋዙ ገሊጾም እቲ ዝሕዝን ግን እዚ ናይ መወዳእታ ውሳነ ሕወሓት ነቲ ዝተለመደ ኣካይዳ ዘንጸባርቕ ንሱ ድማ ንረብሓ ውሕድ ጉጅለ ክብል ንህዝቢ ኣብ ሓደጋ ዘእቱ ምዃኑ እዩ ኣመላኺቶም እቲ ሓቂ ህዝቢ ትግራይ ገና ካፍቲ ዝሓለፈ ኩናት ከይሓወየ ካልእ ግጭት ክጻወረ ይኽእልን ብምባል ዝኾነ ይኹን ነቲ ስምምዕ ፕሪቶሪያ ዝጥሕስን ነቲ ናይ ድሕሪ ኩናት ዘፍርስ ውሳነ ምስ መንግስቲ ፌደራል ኮነ ምስ ካልኦት ኣካላት ናብ ሓድሽ ጎነጥ ከም ዘምርሕ ርድኡ እዩ ብምባል ስግኣቶም ኣቐሚጦም ስለዚ ማሕበረሰብ ዓለም ነዚ ዘሻቕል ምዕባለ ብህፁፅ ብምርዳእ ካልእ ኣዕናዊ ኩናት ንኸይመጽእ ክከላኸል ይግባእ እቲ ስምምዕ ፕሪቶሪያ ብካልእ ወገን ምፍራስ ካልእ ፀገም ከም ዘለዎ ንጹር መልእኽቲ ከመሓላልፍ ኣለዎ ብምባል ኣይተ ጌታቸው ረዳ ፃውዒት ኣቕሪቦም زي كم زيلو كله ناي كينات تبق ناي سلام حماق يلن عبدان دويبل كبلو دما بروفيسور كنديا قبر هيوت تصحيفو ملو ابز حز اوان اب تግራይ ዘሎ ነባራዊ ኩነታት ብዝኾነ ይኹን ምኽንያት ኩናት ምድላይ ማለት ዝኸፈ ጥፋትን ህልቂትን ምዕዳም ማለት ይሎም ኣብ ጎኒ ሰላም ምዃንን ሰላም ካጽኒዕኻ ኣቕምኻ ኣኪብካን ምቅላስ ድማ ጅግንነት ይዝበሉ እቶም ፕሮፌሰር ዘይተመለስ ሕቶታት ትግራይ ንሰላም ኩሉ ዝኽፈል ከፊልካ ብዝርብን ብምርዳእን ክፍትሑ ምግባር ዕለታዊ ተግባርና ክኸውን ናይ ግድን ኢሎም ካብዚ መማረጽ ወጻኢ ናብ ዳግማይ ኩናት ከእትወና ከም ዝኽእል ዛዕገርግር ዘሎ ድሕር ጉጅለ ይኣኽለካ ክበሃል ዘለዎ ክብሉ ገሊጾም ኣለው ትግራይ ካብ ዝኾነ ግዜ ንላዕሊ ህዝብና ብኹለ መዳይ ይጎሳቆለሉ ኣብ ዘለሉ እዋን መሊሱ ናብ ኩናት ከኣት የብሉን እዚ ኩሉ ባዕሉ ዓፍጢጡ ኣብ ስልጣን ክብሕትን ዝደሊ ብመንእሰይ ትግራይ እናሸቀጠ ዝነብርን ሓይሊ እናሃለወ ግን ህዝብና ሰላሙ ክረክብ ማለት ዘይሕለም እዩ ክብል እውን ወሲኹ ገሊጹሎ ስለዚ ኩሉ ደላይ ሰላም ትግራዋይን ፈታው ትግራይን ብሓደ ድምፂ ነዚ ኩናት ናፋቕ ጉጅለ ጀሚርዎ ዘሎ ዕላዊ መንገዲ ኩናት ተወዲቡ ክኾኑ
ክኮንኖን ክቃለሶን ይግባእ ክብል ገሊጹ ዋጋ ሰላም ካዋና ካብ ተጋሩ ንላዕሊ ዝፈልጦን ዋጋ ዝኸፈለን ስለዘይለ ህዝብና ናይቲ ድሑር ናፋቅ ኩናት ጉጅለ ብምንቅስቃስ ክርዳእን ንሰላም ጠጠው ኢሉ እምቢኒ ኩናትን ደለይቲ ኩናትን ክብል ይግባእ ክብል ኣብ ገጽ ማሕበራዊ ሚድያ ጠቂዑሎ ሕዚ ተፈጢሩ ዘሎ ኩለ መዳያውን ናብ ሙሉእ ጥፍኣት ዘምርሕ ዘሎን ሕወሓት ወለድ ውድቀት ትግራይ በቲ ዝጸንሐ መንገዲ ንምፍታሕን ንምርዳእን ምፍታን ዘቀላጥፍ ከይዲ ጥፍኣት እምበር ዝጎድል ጸገም የለን ክብል ሳልሳይ ወያነ ትግራይ ገሊጹ ፈለግ መዋጽኦ ትግራይ ድማ ኣብ ኣካባቢ ከይዲ ብሄራዊ ሓሳብ ትርኑዕ ውዳበን ቅቡል ትካልን እምበር ስልጣን ከም ናይ መወዳእታ ሽቶ ዝገብሩ ውጅላውን ውልቃውን ረብሓታቶም ልዕሊ ህላወ ትግራይ ሰሪዖም ብሄርና ብመቃብር ከውርዱ ብዝተግሁ ብድሕረይ ዳንዴረይቲ ውቀላታት ኣይኮነን ኢሉ ብምዃኑ እውን ኣብ ትግራይ ተፈጢሩ ዘሎ ኣዝዩ ሓደገኛ ናይ ጥፍኣት ኩናት ዓድና ንዓውደ ኩናት ህዝብና ንብተና ብሄርና ንጥፍኣት ዝዳርግ ብምዃኑ እዚ ብድምር ውጽኢቱ ጥፍኣት ዝኾነ ክንዲ ደው ንምባል ኢሉ እውን ህዝብናን ዓድናን ንምድሓን ኩሉ ወገን ኩሎም ኣገባብ ሰላማዊ ፖለቲካዊ ቃልሱ ክሕይል ኣብ ትግራይ መንግስታዊ ስልጣን ንምሓዝ ሕጋውን ፖለቲካውን ቅቡልነት ዘለዎ ዝኾነ ትካል ውዳበ ውልቀ ሰብ የለን ስለዝኾነ እውን ዝጠልቦ መዋጦ ንኩሎም ሓይልታት ፖለቲካ ትግራይ ብማዕርነት ዘሳትፍ ሓቋፋይ ብሄራዊ ዘተ ኣቢሉ ብዝጣየሽ ጊዜያዊ መሰጋገር መንግስቲ እዩ ካብዚ ወፃኢ ስልጣን ንምቁፅጻርን ንምብሓትን ዝግበር ሓይለ መልጣዊ ከይዲ ጉጅለታትን ውልቀ ሰባትን ፍጹም ተቐባልነት የብሉን በዚ ኣገባብ ኣቢሉ ዝጣየሽ ናይ ጉጅለታትን ውልቀ ሰባትን ምምሕዳር ሕጋዊ ሞራላውን ፖለቲካውን ቅቡልነት ኣይህልዎን ኢሉ ስለዝኾነ ትግራይና ኣትያቶ ካብ ዘላ ናይ ጥፍኣት ረግረግ ንኽትወፅእ ዝኾነ ኣካል ብፍሉይ ዝወስዶ ሓላፍነት ስለዘይኮነ ህላውን ቀጻልነትን ትግራይ ዘቐድሙ ደቂ ትግራይ ብፖለቲካዊ ሓጹር ከይተገደቡን ሕዚ ዘተኣታትውዎ ዘለው በተንቲ ተረኻት ትሕተ ትግራይ ከይተዓናቕፉን ዓድን ህዝብን ናይ ምድሓን ሓበራዊ ታሪኻዊ ሓላፍነቶም ከዋጽኡ ብጥቡቕነት ተሓሳስብ ኢሉሎ ብተወሳኺ እቶም ልዕሊ ኢሎም ዝተረቑሑ መሰረታዊ ነጥብታት ተግባራዊ ንምግባር ኩሉ ወገን ክረባረብ ጻውዒትና ነቕርብ ኢሉሎ ሳልሳይ ወያነ ትግራይ ኣብ ከተማ ኣክሱም ዝርከቡ መራሕቲ ሃይማኖት ኦርቶዶክስን እስልምናን ባህሊ ምጽዋርን ምክብባርን ንምጥንኻር ብሓባር ከም ዝሰርሑ ኣረጋጊጾም መራሕቲ ሃይማኖትን ኣመንትን ክልቲኡ እምነት ድሕሪ ሰፊሕ ምርድዳእ ባዕል 4 ነጥቢ መግለጽ ሓበራዊ ቅዋም ብምውጻእ ኣብ ምርድዳእ በጺሖም በይናውን ሓበራውን ዘተካይዱ ዝቐነዩ መራሕቲ ሃይማኖት ክርስትናን እስልምናን ከተማ ኣክሱም ተቀራሪብካ ይህን ሚሂን ክበሃል ብዘይምኽኣሉ ንጎንፂ ዝዕድሙ ምንቅስቓሳት ብምንባሮምን ንዘመናት ተኻኢሉ ዝነበረ ሰዓቢ ክልቲኡ ሃይማኖት ናብ ዘይተደለየ ጎንፂ ከምርሕ ገይርዎ እዩ እቶም መራሕቲ ሃይማኖትን ኣመንትን ኣብ መግለጺኦም መራሕቲ ሃይማኖት ክልቲኡ እምነት ባህሊ ምክኣልን ምክብባርን ክጉልብት ብሓባር ከም ዝሰርሑ ኣፍሊጦም ጉዳይ ኣክሱም ብኣክሱማውያን ይፈታሕ ዝበሉ እቶም ተሳተፍቲ እቲ ዘተ ንፖለቲካዊ ኣጀንዳ መጥቀሚ ክገብሩ ዝንቀሳቐሱ ዘለዉ ኣካላትን ውልቀ ሰባትን ካብ ጉጉይ ኣካይዳን ጸለመን ክእርነቡ ኣተሓሳሲቦም ኣብያተ ትምህርትና ብመሰረት ሕገ መንግስቲ ብሄራዊ ክልላዊ መንግስቲ ትግራይ ካብ ሃይማኖታዊ ምንቅስቓሳት ነፃ ክኾና ክንሰርሕ ኢና ክብሉ ድማ እቶም ተሳተፍቲ ዘተ ብሓባር ኣረጋጊጦም ዝኸበርኩም ብተኸታተልቲ ዜናታትና ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኣብ ዝዛዚልና ኣለና ንምክትታልኩም ነመስግን ሰላም